ሸዊት ስገም። ዳዕሮ ኩነታዊት ድራማ። ሰላም ሰላም ክቡራት ተኸታተልቲ ሸዊት ስገም፣ ከምዚ ትርእዩና ዘለኹም ተኣኻኺብና ብሓንሳብ ኣውደ ኣመት፣ ኣውደ ኣመት ከማን ኣይኮነን ፊፊ፣ ምሽ? ኣይኮነን። ሓሊፉ እዩ። ሓሊፉ እዩ። ከመይ ሓሊፉ ኣውደ ኣመት? ብጣዕሚ ጽቡቅ። ከም ናይ ሎሚ ኣውደ ኣመት እዚ ስጋ ነዚ ኣዕጽምቲ ድገደፍናሉ የብልና። ኣብ ገጽኩም ከይ ዝርእዮ ዘሎ። ከምዚ ትርእዩና ዘለኹም ኣውደ ኣመት ሓሊፉ፣ ሕጂ ድማ ሸዊት ስገም ኢንተርተይንመንት ኣውደ ኣመት፣ ድሕሪ ኣውደ ኣመት ዘሎ ዳግማይ ትንሳኤ ኣብ መንጎኡ ከነሕልፎ ብሓንሳብ ኢሉ ብሓንሳብ ኣኻኺብና ኣሎ። ንሕና ድማ ብወገንና ንዓኹም ይበቂዕ እዩ ስለ ዝበልናዮ ነዚ ጉዳይ ብሓንሳብ ተኣኻኺብናሉ ዘለና ናባኹም ነቕርቦ ኣለና። ፊፋ ሓፍተይ፣ ቅድሚ መደብ ምጅማርና ግን ሓንቲ ነገር ኣላ። እንታይ ደኣ? ቅጫ ዓተር። እዛ ትርእይዋ ዘለኹም ጽብቕቲ ቅጫ ዓተር ከኣ ናይ እንዳ ጊደይ ሳንታ ኣንቶኒዮ ሬጋለ ዝሃበትና እያ ማለት እዩ። ክብረት ይሃባ። ንቆርሳ ዶ ባዕልና? ባዕልና ዓበይቲ ኣሕሊፍና ክንባ። ኣብ ማእከል፣ ኣብ ማእከል። ሕራይ ብሩኽ መዓልቲ፣ ብሩኽ ምሸት ይግበረልና። በስመ ኣብ ስላሴ ተባረክ። ራሱ ተባሪኹ ኣሎ። ኣያናና ኣቦናን ጃኒ የቐንየልና። ከመይ ሓሊፉ ኣውደ ዓመት? ጃኒ ከዓኒ ጽቡቕ ሓሊፉ ዶ? ብጣዕሚ ጽቡቕ። ዳግማይ ትንሳኤ ንብምሉእኹም ህዝቢ ኤርትራ እንድሕር ክኢሉ ኣየር እንድሕር ተረኺበን ምሳይ ምሳሕ ሕብር ኣሎ። በኹሪ ወዲ የመርዕው ኣሎ በዚ ኣጋጣሚ እዚ። ኣጋጣሚ ተኸይሩ ምጹ። ሕራይ፣ ሕራይ፣ ሕራይ። ክቡራት ተኸታተልቲ፣ ጃኒ ንዳግማይ ትንሳኤ ከም ዝበልናኩም ወዱ በኹሪ ወዱ በኹሪ ዓይኑ ማለት እዩ የመርዕው ኣሎ። እዞም ትርእይዎም ዘለኹም ሽኮራት ተዋሳእቲ ናይ ሸዊት ስገም ኢንተርተይንመንት ከዓ ኣብ ናይ ጃኒ መርዓ ተዓጢቕና ገሌና ናይ ምሌሊኽ ገሌና ናይ መግቢ ገሌና ኢድ ክንሕፅብ ኢና እዮም ድብሉ ዘለዉ ተዓጢቖም ኣለዉ። ምሳና ሓቢርኩም ንክትውዕሉ ከዓ ተዓዲምኩም ኣለኹም። በዚ ኣጋጣሚ ከዓ ሸዊት ስገም ኢንተርተይንመንት ድገደፉሉ የብሎም ንጃኒ መቸም ብሓፂሩ ድዒ ከይክሕደና ደኣ እምበር ገንዘብ ብገንዘብ እዮም ገይሮሞ ዘለዉ። ንሕና ድማ ብወገንና ንኩላትኩም ተኸታተልትና ርሑስ ኣውደ ዓመት ይግበረልኩም እንዳበልና እንቋዕ ጸሞ ልጓም ፈተሐልኩም። ብዙሕ እኮ ኣይኮነን ካባና ትጽበይዎ፣ ግን ብዓቕምና ከዓ መመሊስና ክንበርትዕ ኢና እንዳበልና ሕጂ ድማ ሓንቲ ማሰ ኣላትና። መኽባዕቱ እኮ እንታይ ክብል ጸኒሑ መሲልኩም? ኣብ ውሽጥና እንድዩ። ነዚኣ ማሰ ናተይ ዝሰምዐ ሽኮርያ ጸቕጢ ደም ገለ ዘለዎ መድሃኒት ውሰድ እምበር ካሕምም እዩ ክብል ጸኒሑ። ዋ! ምዃን የብልናን። ወሲዶም መፅኦም እዮም። ወሲዶም መፅኦም እዮም። ከይጅምሮም ሕጂ ተጀሚሮም ሃይድሬት ኮይኖም መዓ ሰላማ። ስለዚ ሓንቲ ማሰ ናይ መኽባዕቲ ኣላትና። እስኺ ስለ መኽባዕቲ ተዛሪብኪ። እታ ጓለይ ከ? ናይ ሓፍትኺ ኸ? ንስኻ በል። ኣይትዛረብን? ኣብቲ ዓለ ኣፋ ተተሓሰበት ኢለኪ። ቤቱ ኸዓ ብምሉእ ህዝቢ ኤርትራ ይኹን ደጋፊ ስነ ጥበብ ኤርትራ ናይ መድረኽ ኣታ ጽናሕ እንደ፣ ጽናሕ እንደ፣ ይታወቀና፣ ታወቀ ኢኻ። ሓሳብ ተዋዕካኒ ኢና። እታ ብልቢ፣ ብልቢ ንፈትዋ፣ ኣነ ጥራይ ደይኮንኩ ንፈትዋስ፣ መላእ ህዝቢ ኤርትራ ኮመንት ክጽሕፍ ትንፋስ ወፂኡ ደሎ። ቤቱ ኸዓ፣ ኣነ ኸዓ ነዞም ሸዊት ስገም ኢንተርተይንመንት በቃ ማሰ ክብለሎም ኢሎም መዓልቲ ተዓጢቐ መፅየ ኣለኹ ትብል ኣላ። ስለዚ፣ ስለዚ፣ ስለዚ ብቤት ይጀመር መስለኒ እቲ ብቤት መድረኽ። ይጀመር፣ መቐረት ክህልዎ ኣበይ ኣለኹ ምእንቲ። ቤቲ? እዚ መሰታ ቀዳሞት ይበሃል ሓደ ደሓን፣ ደሓን፣ ደሓን። ኖ፣ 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 ኖ። ስድራ እንዳሃንስ እንዲና ንሕና እንዳሃንስ ኢና ነቐድም። ስድራ እንዳሃንስ ጊላይ። ቤታ ሓፍተይ፣ ከመይ ሓሊፉ ኣውደ ዓመት? ኣምላኽ ይመስገን፣ ጽቡቕ። እንታይ ደኣ ሓፊርኪ? ሓፋር እንድየ ኣነ ደኣ። ዋ፣ ዋ። ዓይኒ ሰብ ተንቁር፣ ዓይኒ ጽርሃ ተንቁር እባ። ዓይኒ ጽርሃ እባ ተንቁሪ። ኣቲ ደይ ጽርሃ ኸኣ እባ ኣለዋ። ክቡራት ተኸታተልትና፣ ሕጂ ናብ ማሰ ናይ ቤቱ ከነብለኩም ኢና። መድረኽና እባ ከቤቱ ጋር ሓቢርና ንከታተል። ዋ፣ እንታይ ደኣ? ከይተሕፍርኒ እዛ ጓለይ። ኩላ ሰብ ከም ትሽልመኪ ግበሪ። ኣይሕፍረክን እየ። ሕራይ። ዳዕሮ ኩነታዊት ድራማ። ኣነ ኸዓሲ ጸጊበ ግዲ ኮይነ ስቕ ኢልኪ ኣውሎ ኣውሎ በሊ መጸኒ ኣለታ። ግን ትሕግዝኒ እንተኾንኩም እያ እዚኣ። እዋይ ለለይ ለለይ፣ እዋይ ለለይ፣ እዋይ ለለይ ለለይ ለለይ። ከመዓልኩም ደቂ ዘርኢ ምድሪ፣ ኣንታ ከመዓልኩም ወ ደቂ ዘርኢ ምድሪ፣ ደቂ ዓባይ ዳዕሮ ናይ ፈጣሪ፣ ደቂ በሪኽ ዋላኻ ምሩጽ ዘርኢ፣ ደቂ ጥበብ ወ ጥበብ ዝሓሪ፣ ረኸብኩኹም ሓሙስ ኣዳም ምድሪ፣ ጽባሕ ትንሳኤ ትንሳኤ ፈጣሪ፣ ንጥበብ ሰሎሙን ስለ ፍቕሪ፣ ሓጹር ባህሊ ኾንኩም ዘይስገሪ፣ ሓጹር ባህሊ ኾንኩም ወ። ኣዕኑድ ህድሞ ኾንኩም መናበሪ፣ ኣብ ዘበነ ጥፍኣት ዘበነ ሕድሪ፣ ስረ ብርኪ ተሪፉ ሽጋራ ኮይኑ በትሪ፣ መልክዕ ተደዊኑ ተለቂሙ ጸጉሪ፣ እዚ ኩሉ ልቦና፣ እዚ ኩሉ ትሪ፣ ግዜ ኮይኑ ሳዕሪ፣ ግዜ ኮይኑ ሳዕሪ። ወስኽላ። ወስኽላ። ኣይ። ጋጀና በል። ጋጀና። ጋጀና ይበል። ደቂ ዘርኢ ምድሪ ግና ዘርኢ ምድሪ፣ ንጥበብ ዝኾንኩማ ሓጹሪ፣ ንባህሊ ዝኾንኩማ ሓጹሪ፣ ጣሻን በረኻን ትብሉ ከም ነብሪ፣ ጣሻን በረኻን ትብልዎ ከም ነብሪ። እዛ ዓድናን ክትክበሪ፣ ሓጹር ሓጺን ክንከውን ዘይስገሪ፣ ሓጹር ሓጺን ክንከውን ወይ ዘይስገሪ። እቲ ምንታይ ጥበብ ክትክበሪ፣ ዓድና ክትሕፈሪ። እዋይ ለለ፣ እዋይ ለለ፣ እዋይ ለለ፣ እዋይ ለለ፣ እዋይ ለለ፣ ቢሮ እዚኣ፣ እዋይ ለለ። እዚኣ በይና። ሰብ ኮይና ኣምሳል ፈጣሪ፣ ሰብ ጥበብ ኮይና ወ ናይ ጥበብ ምስሊ። ጽውያ ኣይትደልዩ ናይ ኣድለየኩምን ነጋሪ። እቲ ምንታይ ሰብ ብዘይ ባህሊ፣ ዓውዲ ብዘይ ሓሰረ እኽሊ፣ ይንበር ዶታ ከም ፈረስ ሃላሊ፣ ከም ፈረስ ሃላሊ። ዋይ ለለ፣ ዋይ ለለ፣ ዋይ ለለ። ደቂ ፍቕሪ ከለኹም ዘርኢ ምድሪ፣ ደቂ ፍቕሪ ከለኹም ወ ዘርኢ ምድሪ። እንዳ ሸዊት ስገም መጠንከሪ፣ ዕድመ ይሃብኩም ፈጣሪ፣ ኣንታ ዕድመ ወ ይሃብኩም ፈጣሪ። እዋ! ደቂ ፍቕሪ ከለኹም ዘርኢ ምድሪ፣ እንዳ ሸዊት ስገም መጠንከሪ፣ ኣንታ ዕድመ ይሃብኩም ፈጣሪ፣ ኣንታ ዕድመ ወ ይሃብኩም ፈጣሪ፣ ልቦና ይሃብኩም ከም ሚለና ሓጻር ጸጉሪ። ኣንታ ከም የማነ ኣይትኹኑ ርብቃ ርብቃ በሃሊ፣ ኣንታ ከም ሳንዳይ ኣይትኹኑ ጽልል ዝበለቲ። ንማዕተብኪ፣ ንማዕተብኪ እስከ መስክሪ። ከም ኣቦይ ተኽለ ሁኑ ጽሩይ ማይ ዘስቲ ይብል እዩ። ከም ኣቦይ ተኽለ ሁኑ ፈታዊ ዕዮ። ኣንታ ወዲ ተኽለዝጊ ፈታዊ ዕዮ። ሓጺን ዘይምርት ከም ናይ ሰታዮ፣ እዚ ዳስካ ፈታዊኻ መሊእኻዮ። ኣንታ እዚ ዳስካ ወዕዱም መሊእኻዮ፣ ገዝሚ ከይተውሕደሎም ንንዳ ንርኣዮ። ከም ኣደይ ኣድሓነት ኣይትኹኑ፣ ትርር በሃሊ፣ ትርር በሃሊ። ኣሞይ ግን ክዝክራ ሕጂ ሕጂ፣ ኣንታ ኣሞይ ወ ክዝክራ ሕጂ ሕጂ። ምስ ኣቦይ ጀናይ ሕውስ ኣቢለወ ሕጂ ሕጂ። ከም መድሃነይ ትኹኑ እንዳ ሓሰር ኮለል በሃሊ። ኣንታ ከም መድሃነይ ትኹኑ እንዳ ሓሰር ኮለል በሃሊ። ኣናጹ ዝፈትወ ኣናጹ ዘየዛርቢ። መቸም ዘረባ ኣይጠፋእክን እዩ ሚሌና ሓፍተይ። ኣሽሙርኪ ጊሓትን ምሸትንሲ ኩሉ ግዜ እዝክሮ ነይረ። ርሑስ በዓል፣ ርሑስ በዓል ንኹላትኩም ኣብ ወጻእን ኣብ ውሽጥን ሃገር ኮንኩም መደብና መደብ ሸዊት ስገም ኢንተርቴይንመንት ዳዕሮ ሲትኮም ኣብ ዘርኢ ምድሪ ትከታተሉና ዘለኹም ኮመንት ገለ ነንብቦ ኢና። የቐንየልና። ርሑስ በዓል ንኹላትኩም። ዳዕሮ ኩነታዊት ድራማ። ዝኸበርኩምን ዝኸበርኩምን ተዓዘብትና፣ ካብ መዓሙቕ ልብና ዝነቕለ ብደም ሰራውርና ዝገንፈለ ምዉቕ ሰላምታና የብጻሕኹም። ኣብ መላእ ዓለም ዘለኹም ከኣ ኣመንቲ ክርስትና እንቋዕ ናብ በዓል ዳግማይ ትንሳኤ ኣብቅዓና፣ ነብቅዓኩም እንዳበልና፣ እዞም ኣያታትና፣ ኣቦታትና፣ ኣሕዋትና፣ መዛኑና፣ ዓበይቲ ጥበባውያን ረኺብናሲ፣ ሓደ ፈልፋሊ ነገር ክህልወካ ከሎስ ኩሉ ግዜ እንታይ እዩ? ወይ ውሕስ ወይ ከዓ ቦትኡ ይረክብ ማለት እዩ። ከምዚ ጀርዲን እዩ። ሎሚ ከዓ ኣጋጣሚሲ ጆን ምስ ማሰ ክትብል ኣለካ ምስ በለኒሲ ተሓጒሰ። ማሰ ካብ ዘይብል ነዊሕ ኣለኒ። ምናልባት ሓፍተይ ክትምርዖ ከላ ማሰ ኢለ ነይረ። ሱታሕ! እምቢ! ሓራዶም! ጎማዶም የይ! ኣሻቦኻዶም! ሓራዶም የይ! ክኸይድ ሰሪዐያዶ! እዘን ብጾተይ ኩለን ኣብ ዘለዋኻ ኣየላ ባሱ። ባሱ ሓፍተይ፣ ባሱ ክትምርዖ ከለኻ ማሰ ክብል። ማሰ ናይ ምባል ግን ድሌት ኣለኒ። ኣነ ከምቶም ኣቦታተይ ኣይኮንኩን። ቃለይ ኣይወጾን፣ ግን ይጽሕፎ። እቲ ዝጸሓፍኩ ከኣ ይብሎ። ገሊኡ ይሓርቕ፣ ገሊኡ ይጉሂ፣ ገሊኡ ይሕጎስ፣ ገሊኡ ይበኪ። ሎሚ እያ ጸገመይ ተፈቲሓ። ቁልዒ በርና በረኻ ደው ኢለ ኣለኹ ምስ ሰናሕ። ኣነ እንኮ ሰምዓነ። ቱታ! ጎመደይ ዝንጡለይ ኣርባዓ ሰጢረሩ፣ ስዋር ጉራብ ያንቁዕ ዝልማዱ። ሕዝክታ! ድሕን ዝበለት ሓጎም ማሳ ክንብል ኢና ማለት እዩ። ስለዚ እታ ማሰና ክንጅምራ ማለት እዩ። ኣወይ ለለ ለለ፣ ኣወይ ለለ፣ ኣወይ ለለ። እስከ ተማሰ፣ እስከ ተማሰ፣ እስከ ተማሰ፣ እስከ ተማሰ። ማሰ ክብለልኪ፣ ኦይ፣ ዳዕሮና፣ ዳዕሮና። ብዓባይ ክንጅምር ብኢታይ ሚለና። ብዓባይ ክንጅምር ብኢታይ ሚለና። ማሽን ማሰ፣ ውልዶ ዕምበባስና፣ ኣየ ኣውሎ፣ ኣየ ጉዳም ቃና፣ ክፍላት ተኽለዶ ሰሪጹ ኣብ ዓንጎላ፣ ነጋሽ ተኽለዶ ታብ መንፈስ ጥበብ ሓጺሩላ። ትካቦ ዶ እንታ ብታቦት ጸልዩ ተማዕጺንላ፣ ዶስ ጆሜራ እዩ ብደመ ነብሲ ያታ ኣስጊርላ። ኣንታ ግርማይ ዓንቀዶ ኣብ ስዊዝ ኮይኑ ከፊቱ እዩ ኣስኳላ። ወይሲ ውባ ጓል ጽባኦ ምስላ ደጊማ ሓድገ ኢላ ክትስሕቕ ከም በርቂ ክተውግዕ ዋዕላ። ኣንታ እዛ ቆልዓ ናይ በይና ድያታ ናይ ኩለያ ዓላ ዓለም ብዓለሙ ብብህሎ ኣስተውዒላ። ንዘይበጽሖ ዘይበጽሖ ይመስሎ፣ ደሓን ዘየሎ ደሓን ዘሎ መስሎ። ነዚ ዘይከውን ድየ ኣነ። ይትረፍ ንሰበነ ቅጭነ፣ ንሳ እንዳይኳ ማሰ ዝብለለን ተታዕኒነ። ኣቲ ዳዕቦ ዕምበባ ሽተነ፣ ጓል እንተወሊድኪ ኣባሊጋ ኣነ። ኣቲ እንደ እንታይ ዕላትለይ ዕልል ትብሊ ዘለኺ? ዋይ፣ ክንዲ ሽልማት ቅርሸይ ድዩ ዘይሰማዕክኒ? ኣየ ዝሊ ሎሚ ቀዳድ ለቖታ። ዋ፣ እንታይ ለቖታ? ጽሕዲ ዝመስል ወዲ እየ ዝወልድ። ዋይ። እሞ ክሰግር ዶ? ብጾተይ ክሰግር ዶ እታ? ኣነ ሓዉ ሰብለ ክሰግር ዶ እታ? ክብል ዶ እታ ጃኒ ክብል ብሪ መሰረት ቲያትር ኣባ ዳህሪ። ከይደለየ በሎ፣ ከይደለየ ኣብ ግዜ ቃልሲ ዘብሪ ደኺመ ከይበለ ዝተጋጋቡኒ። ጅግና ከለኻ ሰብ የንቅሕ ብእዝኒ፣ ባህሊ ከይፈለጥ ኣዳም ከፊቱ ንእዝኒ። ዘይደክም ኮደን ገላባ ሓናኒ፣ ወልፊ ዘይብሉ ከም ዓጣኒ ደብሪ፣ ወልፊ ዘይብሉ በሎ ጃኒ ከም ዓጣኒ ደብሪ። እሞ ኣፍቅዱለይ ክሰግር ዘይትነገር፣ ሃንስ ጊላይ ክብሎ ጻዕዳ ብዕራይ፣ ጎይታ ማሰ መላኸ ኣውሎ ከይሰተየ ጽራይ። መርሓ መድረኽ ሕንጥለይ ክልተ ጸሓይ፣ ዘይክማሃር ረብዓ፣ ዘይክማሃር ሰሳይ፣ ዘይክማሃር ዓርጠም ወትሩ ጻዕራይ፣ ስርሓልካ እንተኢሉ ዘይድኒ ምብራይ፣ መኽበሪ ሰብ ሰናይ ጥዑም ጠባይ፣ ንጽባሕ ዝጥምት ኮኾብ እዩ ከም ጸሓይ፣ ኮኾብ ከም ጸሓይ በሎ። ኣነ ሃንስ ክብለካ ናይ ብሓቂ ሃንስ ካ ኢሎም ኸዓ ንጎይታ ጠማቓይ ኢለካ ኢሎም እሲ ይመርሕ ከምኡ እዩ ንዳሕራይ። ዛዳን ከከም ዓቕማ ትጽሕፈላ ምትዕርራይ፣ ጆን ተጸዊዕኻ ብሓጎስ ትመጽእ ከም ናይ ሃብታም ውራይ፣ ወዲ ሃብተ ገርግሽ ናይ ማሳሃራራይ፣ ግደፎ ግዳ ስእሊ እዩ ጥራይ ምራይ። ምስ ጀብጀብ ጨጉሩ ይፈቱ እዩ ምብራይ፣ መሬት ክዕብሎኽ ዝባን ዓዲ ሃኪ ዝበልዐ ባህጊ ናይ ባይቶና፣ ሓደ ግዥና ዝሓድና ያየታትና፣ ሃንስ ጌላ ክብለካ ፉናፉና፣ ከመለኻ ብዛሕ ከምዚ ኸማና፣ ሓጋይ እንተኾነ ትኾን ክረምትና፣ ማሰ እንተበልኩኻ ዛንታ ኣዲ፣ ንዓኻ ይኹን ጉና በሎ ወጣ ዘይወላ ንዓኻ ይኹን ጉና። ሰብ ኣብዚ ዕለት ብዕሉ እቲ ሃብታይ ፍናን ታሪኽ እምበር ኣታ ናይዚ ሎሚ ሓበን በሎ ታሪኽ እምበር ተኩስ። ቱታ ጀመረኒ ክሰክር ደታ ናብ ተኽለ መሓሪ። ጠባይካ ፍጹም ዘይኹሪ፣ ጠባይካ 100 ፍጹም ዘይትኹሪ። እንተዋስኦ ሒዝካ ብጸሎት ተብሪ። ጠባይ ባህሪ፣ ትሕትና መጎሱ ግሩም ባህሪ። ሓንታ ተኽልሎ፣ ሓንታ ተኽልሎ ዘይተብሪ፣ እዛ ድቃሳ። ሓንቲ ደኣ ክንብሎ ተኽልሎ ዘየኹሪ፣ ጎይታ ድቃሲን እንታ ትዕድሎ ፈጣሪ። እዛ ድቃስ ግዳ ንዓይ ተቕንኣኒ፣ ተኸስተይለ ገለ ዝሓለፈ ኮይኑ ዝስምዓኒ። እነኹልካ ተቐይረ ለኻ ናይ መዳኒ፣ ድምፂ ጥራይ ሒዘ ዕውር መሀነኒ። ኣብቲ ቁዳም ቅጥኒ፣ የደንቁሮ እዝኒ፣ ዝብኢ ተሳጊሩንስ መሪቕኒ ግኒ፣ መሪቕኒ ግኒ። ሜሮን ጸጋይ ክብለካ ጽጋባ እምዩን ካሜራማን ሓዋይ ግመል። ሜሮን ጸጋይ ክብለካ ጽጋባ እሙን ሓዋይ ከም ገመል፣ ከም ሓርማዝ ጋሽ ባርካ፣ ሓይሊ ዘይጎድል፣ ብፍቕሪ ዝስዕር ናይቲ ድኹም መትከል፣ ሰነድ ናይ ጽባሕና፣ ንእስነትና ናይ ኩሉ ባንኪ፣ ዋሕልል ቀስሎ ናይ ጥበብ መኣዲ፣ ወሩ ናይ ዋሕልል ቀስሎ ጽባሕ መኣዲ። ናብ ደቅና ዘሳግር ድኸነ ኸበልካ፣ ብወግዒ ሰናዲ የብልናን ሜሮን ክንብለካ ሰናዲ። ቱታዕ! ክምለሳ ሙሉእ ደንበ ወሓዚ ፍቕራ ኣደ ዳዕሮ እያ ሳራ። ሓቂ ዝድራራ ብሩህ ዝግንባራ። ትዋሳው ዒላ ኣቡን ጸብሓ ኣቡን ትቕርብ እሞ እንጌራ ዋላ ኣብ ጥቓ እንከሎ ትብል ጀሜራ ጀሜራ። ወይ እንተበላ ግን ትደግም ጀሜራ ጀሜራ። ለካስ ጣቡን ኣወልያ ነይራ። ንሕና ድማ ንብል፣ ንሕና ድማ ንብል፣ እዛ ሰበይ እዚ ኣብ እርጋና ኣፍቂራ፣ ኣነ ኣቤል ማንጃ ኣፍቂራ፣ ማይናስ ኣቤል ቱታ፣ ቱታ በላ ታዲ። ኣይዋ። ሓንታ ብረት ገዲፍና ነብሲ። ኣባስ ትፈልጣ ካብታ ገዛ። ተጉያ። ፊዮሪ ከም መዓልኪ ምስ መቐድሶን ጌ ተኳሲ ምስ ጀጋኑ ብመንፈር ተኳሲ ዝበሎ። ኣነ ሓው ሰብለ መዋዕልቲ እግሪ መኸል መዋዕልቲ ሽደን ኢኺ ናይ ባድመ ጎልጎል ኣለኺ ዶ? ዓሰብ ዘይድፈርኪ ናይ ባድመ ማዕበል ሓብቲ ኣዜብ እንዲኸቲ መዋዕልቲ ትስሕል። ኣብ ደቂ ኤረ ምዃንኪ ኣብ ዝባን ናንኪ ባንዴራ ዘንበልብል ዋርሳይ ታሪኻዊት ናይዛ ዓዲ ኣኽሊል ቅባ ቅዱስ ናይ ጅግንነት ጸበል ፊዮሪ ክብለኪ እዚ ብስምኪ ክብላ እቲ ማሰ ዕልል ክብላ ታወድ እዚኣ ዝዓለ። ኣታ ሰብ ረስዔ ስማር ጓል ኣስመራ። ሓብቲ ለጀንዳ፣ እታ ሓብቲ ኮብራ። ፍሸይ ምራዳ፣ እንታ ጥሑቕ ዝናራ፣ ነዛ ጥበብ ትኸውን ማእገራ፣ ዋሕለ ጥበባዊት ዘይሃዝዝ ጩራ። ኣይውዕለና ሰሙ ኣብ ነገራ፣ ዋዕሮ እንድያ እታ ትቕየር ነዲራ፣ ዘይትሰግር ከኣ መሶብ እንጀራ። ከምዚኣ ኢልኪ ማሰ ኢልኪ ነዞም ዓዲ ክተስምዕዮም እኮ እየ ክመጸኪ ዝበልኩ ኣነ ኸኣ። ሰሙየ፣ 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 ኣደ ስድራ። ማልስ የለን ኣብዚ። መርዓት ክብላ እንታ ነዘን ምርዖትና። መሓዛ ምስኣ ጠቕላ ሮዛ ፍራንክሊን ኣያ ትሕትና የወረጃ መዘን። ኣዕላል ዕጡቕ ዝህንን ከምዛ ዳዕሮ ከለኹ ኣብ ጋማ ክኸውን መርዓ ባሱ የራኽበና። ኣብ ስዑል ማእኸን ፍሽኽ በል ጉርሙ እዩ። ኣበይ ኣሎ እንታ? ወሰን። ያ፣ ኣ፣ ኡ፣ ኢ፣ ግ፣ ኡ፣ ኣ። በሉ ከብል ናብ ማይናስ፣ ናብ ማንጃ ወረጃ፣ ጎይቶት ዳላ እንዳሎም ግብጃ። መርዓት፣ መርዓት ኣይትድገም፣ ሓራስ እንክትፈቱ መጋረጃ። ዘይትደግሞ መልሓስኩም በላሕያ ከም ሳንጃ። ዶና ክትመጽእ ትህብዋ ቢዛ ምስ መጋረጃ። ኣብቲ መድረኽ ነይርኩም ጥዑማት ላሃጃ። ነገር ተጉሩ ከም ምድጃ። ኣሻብ ተዝሕልዋ ብዘይ ቃንጃ። ኣነስ ከይተታኸስኩ ይሕዘኒ ትሕጃ በል። ክቡራት ተኸታተልቲ ሸዊት ስገም፣ ከመይ ጸኒሑ ማሰ? ጽቡቕ። ዋላ ንስኹም እኳ ተኸታተልቲ እኮ ኢኹም። ዋ። ጽቡቕ በሉ። ጽቡቕ። እቲ ዝፈራሕናዮ ናይ ሽኮርያ ናይ ደም ብዝሕን መድሃኒት ኣይተወስደን። ንጽቡቕና እዩ ነይሩ። ስለዚ ክቡራት እሱ ይወሲዱ። ዋ፣ ኣነ ከምዚኣ ምዃና ትፈልጥ ቀደም ማሰ ምደረስኩ፣ እዚ ኩሉ ትሽልሙ ተትኾኑ ምጽሓፍኩ። በቃ እሞ ፈትን እንደ ንእሽተይ። ፊፊየ ወለሎ፣ ፊፊየ ወለሎ። ናትኪ ክንደይ ኢለ ክዛረቦ? ኣለኒ ብዙሕ ዝብሎ። እሰይ። ደሓን ኣብ ገዛ ንበሎ። ፈቲነ፣ ኣይተሸለምኩን ግን። እንዲያው። ብዝኾነ ክቡራት ተኸታተልትና፣ ሕጂ ድማ ነዞም ተዓዘብትናስ ንብሎ ኣለና ብሉና ኣለዉ ዓበይቲ ዓዲ እሞ። ዳዕሮ ኩነታዊት ድራማ። እሞ ግርሜሶ፣ መቸም ተዓዘብቲ ብፍቕሪ ከም ዝጽበዩኻ እዚ ዘይከሓድ ሓቂ እዩ። ስለዚ ነቶም ተዓዘብትና እንታይ ክትብሎም ትደሊ? ዋ። ብኸመይ ድና ኣብዚ በጺሕና ዘለና? ብሳሎ። እንታይ ዳ፣ ነዚኦም ዳ እንታይ ክትብሎም፣ እንታይ ነዚኦም ዳ እንታይ ክትብሎም? ኣቱም ሰባት፣ ክቡራት ተዓዘብትና፣ ንሕና በዚ ኣጋጣሚ ዝተኣኻኺብናዮ ዘለና፣ ናይዚ ክንሰርሖ ዝጸናሕና ኣብዛ ዘርኢ ምድሪ። እወ። ዋ፣ ኣታ ክንድዚ ዓቕሚ ሰብ ከ ነይርና ድያታ? ክንበዝሕ ከኣ። ኣሰይ። ብዝኾነ፣ እዛ ዘርኢ ምድሪ ነዊሕ ኢና ሰሪሕናያ ዘለና፣ ገና ክንሰርሕ እንዲና ዘለና። ግን ስለምንታይ ንኸይድ ኣለና መሲልኩም? ሳላ ምትብባዕኩም እዩ፣ ክቡራት ተዓዘብትና። እዋ። ስለዚ ንቐጻሊ ኣተባብዑና ክንቅጽል። ዳዕሮ ኩነታዊት ድራማ። ሄሉየ፣ ማዕረግ። ከመይ ሓሊፉ እሞ ኣውደ ዓመት መጀመርታ? ብጣዕሚ ጽቡቕ። ሕጂ ድማ ምስ ዳዕሮን ምስ ተዓዘብትና እንድሕር ተሕልፎ ዘለኻ ዳግማይ ትንሳኤ ገለ ትብልዮም ተለኪ? እዋይ። ንዕኦም ብዙሕ እንድዩ፣ ግን ገሊጽካ ኣይውዳእን እንድዩ። ከይውሕደሎም ከኣ ፈርሕ። ደሓን፣ የቐንየልና ተልክዮም እኹል እዩ። ተኣኽሎም እያ? ኖ፣ ኖ። ከይትውሕዶም ደኣ? የቐንየልና ጥራይ ደይኮነሲ፣ ገለ ቁሩብ ስምዒታት እስኪ ግልጽ ኣብል። ደሓን ኣይትሕፈር እንደ እጅኽ ዋእ። እጅኽ ደሓን፣ ዋእ። ንረይ ከለይ። ሰላም፣ ሰላም፣ ኣብ መላእ ዓለም ዘለኹም ተኸታተልትና፣ ደገፍትና፣ እንታይ እሞ መግለጺ እየ ዝስእነልኩም። እዚ በጺሕናዮ ዘለና ናህና ናይ በይንና ጥራይ ኣይኮነን። ከም ግርማይ ዝበሎ፣ ሳላኹም ኢና፣ ሳላኹም ኢና ንስስን ዘለና። ሕጂ ንሕና እቲ ዝቕረብ ምቕራብ ካባና እዩ። ካባኹም ንደልያ ኸኣ ፍልጥቲ እያ። እታ ምትብባዕ ኣጆኹም ምባል፣ ሼር፣ ላይክ፣ ኮመንት ተሂብኩምና፣ ሳብስክራይብ ተጌርኩም፣ እቲ ዝዓበየ ህያብና ናህና ንሱ እዩ። ሕጂ ካባኹም ንሳ ኢና ንጽበ። ልዕሊ ኩሉ ኸኣ ዕድመን ጥዕናን ንምነየልኩም። ኣሜን። እዋ። የቐንየለይ ክቡራት ኣሕዋተይ፣ ኣብዚኣ ዘለኹም ከኣ ምጭዋት ኣይፈላለየና ፈጣሪ። ኣሜን። ከምዚኣ ኢልና እንዳሰሰና ንኺድ። ኣሜን። ፍቕሪ፣ ልዕሊ ኩሉ ፍቕሪ ይሃበና ፈጣሪ። ኣሜን። በዚ ወገን ከኣኒ ንብምሉኡ ኣብ ውሽጥን ደገን ዘሎ ህዝቢ ኤርትራ፣ ከምኡ እውን ደገፍትና፣ ኣተባብዕትና ርሑስ በዓል፣ ዝሓለፈ ፋሲጋ ጽቡቕ ኣሕሊፍኩሞ ክትኮኑ ተስፋ እገብር። ዳግማይ ትንሳኤ ከኣ ከምኡ፣ ብሓጎስ ብፍቕሪ ከተሕልፍዎ ከኣ ትምኒተይ እዩ። ኣብ ዘለናዮ ሰላምን ጥዕናን እግዚኣብሔር ከኣ ሃገርና ሰላም ይግበረልና። ሃፍቶም ተስፋልደት። እወ። ዝኾነ ሰብ ግን ብቐያሕታይ እዩ ዝፈልጥ። ሽምካ ከማን ብዙሕ ሰብ ዝፈልጦ የለን። እዋይ፣ እዋይ፣ ኣታ መን እዮም ድብሉኻ? ሽመ ምስ ጠፍኣ በላ። ኣታ ቀይሖ ኢላትኒ ኣደ። እሞ ኣያ ኣርት፣ ኣያ ኩሉ፣ ኣያ ገድሊ። Thank you. ሕጂ ነዞም ሽኮራት ደገፍትና እንታይ ክትብል ትደሊ? እወ፣ ኣነ እኳ ካብ ክብሎም ክብሉኒ ምደለኹ። ግን ካብ ሓተትክናኒ፣ ደሓን። ኣብ ኩሉ ስራሕና፣ ኣብዛ ዘርኢ ምድሪ ሓደ፣ ኣብ ኩሉ ስራሓትና ክንህሉ፣ ክንሰርሕ ዘኽእለና ኢድ እግሪ ዝኾኑና ተዓዘብትና እዮም። ኣይትሰልክዩ። ነቲ ትፈልጥዎ ሰሪሕና እንተሃብናኩም፣ ጨው ደኣ ኢና ንውስኸሉ እምበር፣ እቲ ቋንቋኹም፣ እቲ ባህልኹም፣ ኩሉ እቲ ዝዓበኹምሉ ህይወት እዩ። ኣቐዲመ ግን ርሑስ ኣውደ ኣመት ክብል ነይርኒ። ኣብ ዝሓለፈ ቅንያት ዒድ ነይሩ። ተኸተልቲ ምስልምና እንቋዕ ናብ ዒድ ረመዳን ኣብፅሓኩም። ተኸተልቲ ክርስትና ከዓ እንቋዕ ናብ በዓል ፋሲጋ ብሰላም ኣብፅሓኩም። ከመይ ሓሊፉ? ተሓጓጒስና ውዒልና ክንከውን መቸም ደስ ይብለኒ። ሕጂ ከምዚ ኣቐዲመ ዝበልክዎ ብዛዕባ ኣርት፣ ብዛዕባ ሞያ ኣብ ኤርትራ እግሪ ተኺሉ ንክኸይድ ሓይሊ ትኾኑ ንስኹም፣ ሞተረ ትኾኑ ንስኹም። ንሕና መማቕርቲ እዩ እምበር ከምዚ ኣብ ቅድሚኹም፣ ኣብ ቅድሚ ብዙሓትሲ እሂታ እንታይ ትእውድና፣ እዚኣ ወስኹላ፣ እንታይ ክንገብር፣ እዚኣ ግበሩ ኢልኩም መምርሒ ትህቡና እምበር ንሕና ኣይኮና ንመርሓኩም። እዚኣ ኩልና ንፈልጣ። ታንክ ዩ፣ ታንክ ዩ። ነቲ ትህቡና ሓሳባት፣ ነቲ ትህቡና ኮመንት ብዝግባእ ኢና ንከታተሎ። ዝጎደለ ክንምልእ፣ ጨው ጉድል ከይትብላ እታ ፀብሒ ክንንስንሰላ ኢና። ዝጎደለ ከዓ ምልእ በሉና። ኩሉ ሽሻይ ሙሉእ እዩ ዘሎ እሞኒ ሓንቲ እኳ ምሃብኩም ነይረ ግን ርሒቕኩምኒ። እስከ ደሓን ክነቕርቦም ኢና። ኣብ ጠጥዕሙ፣ ጠጥዕሙ። ዳዕሮ ኩነታዊት ድራማ። ሸዊተይ ቅልቅል በልኒ፣ ናፍቐኒ ንዕና ዋግዕኒ። ሸዊተይ ቅልቅል በልኒ፣ ናፍቐኒ ንዕና ዋግዕኒ። ኣታ ሓላፍ መንገዲ ዓይንኻ ዶ ሸዊተያ እርኻይ ከብለ ኩሉ ዝጥምታ ተቐይረ ባሳ፣ ተቐይረ ባሳ፣ ተቐይረ ባሳ። ኣብቲ ንስኺ ንስኺ ዘረባ ኣለኒ መሳኺ ቀትሪ ሕድሞ ክወዓሊ ለይቲ እንዶ ተዛወሪ። ኣብ ለይቲ ደሓን ጠማ ትበሎ በይንና ኮይና ነዋግዓል። ለይቲ ደሓን ጠማ ትበሎ በይንና ኮይና ነዋግዓል። እንታሎ ክኸይድ ኣብቲ ዋላ ወንጭፈየ ከዝራ ተኣረግና ዓይኒ ከይኩርበል ከእኒ ልበይ ኣይተድዳኒ ብሸዊት ትምፅኣኒ ነገር ኣይትድለይኒ። ኩሉ ውዒለያ ዓድኩም ከይጥምቱኺ ከማዕዱ፣ ኩሉ ውዒለያ ዓድኩም ከይጥምቱኺ ከማዕዱ። ሸዊተይ ሕልወኪ መዓረ፣ ሸዊተይ ፈቓድ ወት ምሕዳር፣ ንስኺ ንጽህቲ ልበይ ዝሰፈራ፣ ንስኺ ወርሒ ዘለዎ ገበና። ሸዊተይ ፈዓል ጽቡቕ ንስኺ ከም ዕፎይ ሓራሪ፣ እመት ውዒለኪ ኣብቲ ዘይትጸገብ። ሸዊተይ ፈዓል ጽቡቕ ንስኺ ከም ዕፎይ ሓራሪ፣ እመት ውዒለኪ ኣብቲ ዘይትጽገብ። ምቕናይ፣ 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 ሸዊተይ ምሳኺ፣ ምሳኺ ምቕናይ፣ መዓረይ፣ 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 ሸዊተይ ምሳኺ፣ ምሳኺ መዓር፣ ምሳኺ ምቕናይ። ሸዊተይ ሕልወኪ መዓረይ፣ ሸዊተይ ፈቓድ ወት ምሕዳር፣ ንስኺ ንጽህቲ ልበይ ዝሰፈራ፣ ንስኺ ወርሒ ዘለዎ ገበና። ሸዊተይ ፈዓል ጽቡቕ ንስኺ ከም ዕፎይ ሓራሪ፣ እመት ውዒለኪ ኣብቲ ዘይትጸገብ። ሸዊተይ ፈዓል ጽቡቕ ንስኺ ከም ዕፎይ ሓራሪ፣ እመት ውዒለኪ ኣብቲ ዘይትጽገብ። ምቕናይ፣ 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 ሸዊተይ ምሳኺ፣ ምሳኺ ምቕናይ፣ መዓረይ፣ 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 ሸዊተይ ምሳኺ፣ ምሳኺ መዓር፣ ምሳኺ ምቕናይ። ዳዕሮ ኩነታዊት ድራማ። ሸዊት ስገም።